open Microsoft Word. Select the title. Select the first letter of the paragraph. Drop cap. Rainbow. ካብ ዝተፈላለዩ ኩርናዓት ዓለም ኣብ ጽባሕ ዝውለዱ ሓደስትን ኣገረምትን ነገራት እናኽትሰምዕ ናበይ ገጽኡ ዝሕንብብ እዋን ኢልካ ከም ትግረም ይገብረካ። ብፍላይ እኳ ማዓንጣ ዘይቆጠሩ ቆልዑ ኣብ ዝተፈላለየ ቻነላት ዘደንጹ ክእለትን ተህቦን ሒዝካ ምቕልቃል ልሙድ ኮይኑሎ። እዚ ኣብ ዝማዕበላ ሃገራት ጥራይ ዘጋጥም ኮይኑ ዝስማዓና ዝነበረ ተኣምር ለካ ካብ ዝኾነ ዓይነት ሕብረተሰብ ክፍጠር ከልካል የብሉን። መዓስን ብኸመይን ተለልዮ ግን እቲ ዝኸበደ ምስጢር ይገብሮ። ኣብ ከተማ መንደፈራ እዩ ብዕለት 16 ወርሒ 2 2018 ኣብ ዝተፈላለየ ሚኒስትርታት ዝሰርሑ ብኣማኢት ዝቑጸሩ ሰልጠንቲ ኮምፒተር ክምረቑ ምዃኖም ንሰምዕ። ንምእማኑ ዝኸበደ ግን ካልእ ዕላል ይናፈስ ነይሩ። መዞም ቤዚክ ኮምፒተር ዝወድአ ሓደ ወዲ 3 ዓመት ህፃን ክምረቕ ምዃኑ ሰሚዕና። ብዓይንኻ ርኢኻ ክሳብ ተረጋግጽ ንኽትኣምኖ ከቢድ እዩ። ኣብኡ ተተኺላ ዝነበረት ፕሮጀክተር ገለ ካብ ክእለታቱ ብግብሪ ዘርእየላ ክትኮነልና ተስፋ ጌርና። ድሓር ግን ሓላፋ ማቲኤ ዘባዶብ ኣብ መድረኽ ብምውፃእ ክእለቱ በታ ፕሮጀክተር ንተዓዛቢ ኸርኢ ምዃኑ ሓቢሩ። ኣብ ካብቶም እዞም ዓበይቲ ዝረኣናዮ ቤዚክ ኮምፒተር ዝወድአ ህፃን እዩ። ብግብራዊ ትምህርቲ ካብ እዚ ፕሮጀክተር ላፕቶፕ ቀሪብና ስለ ዝኾነ ከርእየናይ ማለት እዩ። ስለዚ ኣብ ዝናኣሰ ዕድሚኡ ዝለዓለ ትምህርቲ ናይ ኮምፒተር ወዲኡ ዘሎ ህፃን ማለት እዩ። ኣታዋሉ ኣብ ርእስኻ ሓያሎ ሕቶታት ተንስኦም ክወድቁ ግድን እዩ። ወዲ 3 ዓመት ቤዚክ ኮምፒተር እቶም ማይክሮሶፍትታት ከ ነቲ ትእዛዝ ተቐቢሉ ብኸመይ ተግብሮ ይኸውን? ዕድመ ዶ ተጋግዮም ይኾኑ? ቆልዓ ብመምህሩ ተሰንዩ ኣብ መድረኽ ደይቡ ክትሪኦን ከለኻ 3 እውን እንተመሊኡ እዩ። ዝነበረ ብዙሕ ተዓዛቢ ከይድህሎ ሰጊእና ነርና። ብኸመይ ሞት ተኣማመን? ወዲ 3 ዓመት እኮ እዩ። ዕጭ ሓንፈፍ ክውን ክብል ይኽእል እዩ። ግና ንተዓዛቢ ግዲ ይነበሮን። ስሕት ኢሉ ግን ጣቂዒትን ፍላሽ ናይ ካሜራን የሰንብዶ ነይሩ። ሓቁ እንታይም ኮይኖም ክብል ይኽእል እዩ። ካብቲ ዘገርም ብመምህሩ ይወሃቦ ንዝነበረ ትእዛዝ እንታይ እዋኑ ተርጊሙ ኣብ ተግባር ከውዕሎ ምኽኣል እዩ። ምኽንያቱ ዝወሃብ ዝነበረ ትእዛዝ ኩሉ ብእንግሊዝኛ እዩ ነይሩ። Insert table 8 columns and 6 rows. Okay. Select 3 cell. ክንደይ ሰላ ጸሊም ካላ? 1, 2, 3. Okay. All right. Effective. Okay. Select the title. Alignment 45 degree. Select. Alignment. Degree. Okay, هجي كلتا سلايد داليلو هجي ديزاين كارينا مالتي. Okay, right. Open number 1 slide to any background or design. تايت بالزيا زمريس كارلا. Rainbow لنا لو. Okay. Automatic. Apply to all slide. እሞ ኸደኣ እዚስ ከመይ ኢሉ ክኸውን ከኣለ? ቅድሚ ሎምውን እኮ ኣብ ከተማ መንደፈራ ጓል 3 ዓመት ህፃን ሜሎዲ ሃብተ ን200 ዝኣኽላ ሃገራት ብዘይ ምድንጋር ርእሰ ከተማን ብምጽዋዕ ኣብ ኢንተርነት ይኹን ኣብ መሳኹቲ ቴሌቪዥን ጉድ ኣቢላ እያ። ሽም ኣቦ ናይዚ ቆልዓ ምስ ናይ ሜሎዲ ስለ ዝመሳሰል ኮን ደኾን ኢልና ነርና። እሞ ከዓ ኣብ ሓደ ከተማ ምጥርጣርና ክውን ዝገብር ግን ሓደ ነገር ተጋሃደ። ስርሑ ወዲኡ ካብ መድረኽ ምስ ወረደ ተኺሉ ናብ ሓንቲ ጓል 6 ዓመት ትኸውን ቆልዓ ይኸይዱ ናብ ሜሎዲ ሃብተ። እዚ ተኣምረኛ ቆልዓ ብርግጽ ምን ኣስሓቡ ሜሎዲ ሃብተ እዩ። ራይም ሃብተ። ራይም ኣብዚ ዕድመ እዚ ብዘይካ ኮምፒተር
ብእንግሊዝኛን ትግርኛን ንዝተጻሕፉ ሙሉኣት ሓሳባት ከንብብ ጸገም ዝበሃል የብሉን። Let up Bob say that. But Bob, you know get up. Lucy. البيتي ساعته كل كذي تنطلق يتبع. ኣብ ዓዲ ሻሕኒ ዘለዉ ቁጥርታት ክረቅሑ እውን ኣይእግሞን እዩ። ሓቂ ድዩ ንዝብል ኣቐዲምና ዝለዓልናዮ ሕቶ ተመሊስልና እዩ። ምምላስ ዝሰኣልናዮ ግን ሓደ ሕቶ ኣሎ። እዚ ከመይ ኢሉ ክኸውን ክኢሉ? እቲ ምስጢር ኣብቶም ቆልዑ ዶ ወይስ ኣብቶም ወለዲ? ንወለዶም ረኺብና ክሳብ ነዘራርቦም ወድሓንኩም።